ሰላም፣ ከመይ ኣለኹም ክቡራት ተኸታተልቲ ናይ ድምፂ ሕልና ቻናል? ንሎሚ ሒዘልኩም ቀሪበ ዘለኹ መደብ ንህይወትኩም ኣዝዩ ዝጠቅም ኮይኑ፣ ሰባት ንኸይደፍሩና ክንገብሮም ዝግበአና ነገራት ዘድሀበ እዩ። ክሳብ መወዳእታ ምሳይ ንኽትጸንሑ እናተመነኹ ሰናይ ምክትታል። ክቡራት ተኸታተልተይ፣ ናይ ሓደ ጸገም መበገሲ ከይፈለጥካ መፍትሒ ስለ ዘይርከብ፣ እስኪ መጀመርያ እቶም ቀንዲ መንቀልታት ክገልጽ። እቲ ቀዳማይ ልዕሊ ዓቐን ቦታ ምሃብ እዩ። ኩሎም ዝምድናታትና ማለት ናይ ስድራ ቤት፣ ጎረቤት፣ መሳርሕትን ካልኦትን ዓቐንን ደረትን ከም ዘለዎ ምፍላጥ ኣገዳሲ እዩ። እዚ ማለት ሰባት ክሳብ ክንደይ ዝኣክል ክቐርቡና ከም ዘለዎም ክነንጸባርቐሎም ይግባእ። ነዚ ኣቐዲሞም እንተዘይፈሊጦም ድማ ክደፍሩና ይኽእሉ እዮም። ኣብዚ ክትፈልጦ ዘለካ ነገር እንተሃለወ፣ ሰባት ካብ ዜሮ ተበጊሶም ክደፍሩኻ ኣይኽእሉን። ኩሉ ግዜ ኣብ ርእስኻ ክለዓል ዝግባእ ሕቶ ንምንታይ ከም ዝደፈሩኻ እዩ። እቲ ምኽንያት እንተተረዲእካ፣ ብዙሓት ኣገባባት ተጠቒምካ ክትፈትሖ ትኽእል ኢኻ። መበገሲኡ ዘይምፍላጥ ግን ካልኦት ተወሰኽቲ ጸገማት ካብ ምፍጣር ሓሊፉ ፋይዳ የብሉን። ገለ ሰባት ከምዚ ዓይነት ጸገም እንተጋጥሞም፣ ጸርፊ መፍትሒ ዘለዎ ስለ ዝመስሎም ናብ ዘይተደለየ ሁከት ክኣትዉ ይረኣዩ። ሰባት ንኽደፍሩኻ ብፍላጥ ይኹን ብዘይፍላጥ መንገዲ ተመቻችወሎም ንስኻ ባዕልኻ ኢኻ። እዚ ክብል ዝተገደድኩሉ ምኽንያት፣ ደቂ ሰባት ብባህሪኦም ዝደፍርዎን ዘይደፍርዎን ሰብ ኣጸቢቖም ስለ ዝፈልጡ እዮም። እቶም ንዓኻ ዝደፍሩኻ ሰባት ንኻልእ ሰብ ዘቀባጥሩሉ ክኾኑ ከም ዝኽእሉ ክትጠራጠር የብልካን። ምኽንያቱ እቲ ካልእ ሰብ ንኽደፍርዎ ዘኽእል ኩነታት ስለ ዘይረኸብሉ እዩ። እቲ ካልኣይ ሰባት ንኽደፍሩና ምኽንያት ዝኸውን ድማ ኣሚንና ምሽጥርና ምክፋል እዩ። ደቂ ሰባት ኣብ ህይወቶም ብጣዕሚ ካብ ዝህንጠውሎም ነገራት ሓደ ምሽጥር ምፍላጥ እዩ። ገለ ሰባት ብንጽህናን ቅንዕናን ዝቐርቡ እንትህልዉ፣ ገሊኦም ድማ ዝኾነ ጥቕሚ ወይ ምሽጥር ካባኻ ክረኽቡ ኢሎም ዝቐርቡ ኣለዉ እዮም። ቀሪቦምን ኢልካ ምሽጥርካ ክተካፍሎም እንተለኻ፣ ዝፈተውኻ መሲሎም ንግዚኡ እህ ካብኡ ኸ እናበሉ ምሽጥርካ ስምዕ ይውዕሉ። ንስኻ ድማ ምሽጥርካ ንዕኦም ምዝራብካ ከምዚ ዝነፍሰልካ እናመሰለካ፣ ደሓር ኣብ ህይወትካ ክትመልሶ ዘይትኽእል ንፋስ ተእቱ። እቲ ቀንዲ ጌጋኻ ድማ ካብቲ ዘጋጠመካ ንእሽተይ ጸገም ናብ ኣዝዩ ዝኸፍአን ዝተሓላለኸን መከራ ተኣቱ ምህላውካ እዩ። እዚ ክብል እንተለኹ ግን ምሽጥርካ ዝነገርካዮ ኩሉ ሰብ ይጎድእካ ማለተይ ዘይኮነስ፣ ቁጽሮም ዘይነዓቑ ብርክት ዝበሉ ሰባት ከምኡ ዝገብሩ ኣለዉ ንምባል ደልየ እዩ። እቲ ክትርድኦ ዘለካ ነገር፣ ምሽጥርካ ንሰባት ምንጋር ካብ ጥቕሙ ጉድኣቱ ከም ዝበዝሕ እዩ። ገለ ቁኑዓት ሰባት ምሽጥርካ ሰሚዖም ካብ ልቦም ሓዚኖም ቁስልኻ ከም ቁስሎም ሓሲቦም ክሕግዙኻ ላዕልን ታሕትን ዝብሉ ኣለዉ እዮም። ኣብ ሕብረተሰብና ብዙሓት ሰባት እገለ ምሽጥረይ ጓሕጒሐ ምስ ኣካፈልክዎ እዩ ክብረተይ ተንኪፍኒ ዝብሉ ሰባት ከም ዘለዉ ምፍላጥ ካብኣቶም ተማሂርካ ዓርስኻ ክትከላኸል ይሕግዘካ። ክቡራት ተኸታተልተይ፣ ብዛዕባ ሰባት ክደፍሩና ዝኽእሉሉ መበገስታት ክንድዚ ካብ በልና፣ እስከ ሕዚ ድማ ናብቶም ቀንዲ መፍትሕታት ክንኣቱ። ሰባት ንኸይደፍሩና ዝሕግዙ ሜላታት ኣዝዮም ብዙሓት እኳ እንተኾኑ፣ እቶም ቀንዲ ግን እዞም ሕዚ ዝገልጸልካ እዮም። እቲ ቀዳማይ ሰባት ፍተዎም እምበር ኣይትእመኖም ዝብል እዩ። ምስ ሰባት ተፋቲኻን ተፋቒርካን ምንባር ሃይማኖትን ሳይንስን ዝድግፎ ተግባር እዩ። እቲ ቀንዲ ክትጋገዮ ዘይብልካ ግን እቲ ምፍታውካ ዘይኮነስ ኣብ ልዕሊ ሰባት ተሕድሮ ልዑል እምነት እዩ። ሙሉእ ዝበሃል ሰብ ከም ዘየለ ምፍላጥ ድማ ኣገዳሲ እዩ። እዚ ክብል እንተለኹ ሰባት ከም ዝጋገዩ ኣሚንካ ኣብ ልዕሊኦም ተቐዳዲምካ እምነት እንተዘየሕዲርካ፣ ንሳቶም ንዓኻ ዝጎድእሉ ዕድል ክስእኑ እዮም። እቲ ካልኣይ ድማ ንዓርስኻ ዋጋ ምሃብ እዩ። ነብስኻ ፈለማ ባዕልኻ ዘየኽበርካያ ካልእ ሰብ ከኽብረልካ ትጽበ እንተሊኻ፣ ገና ክእለት ህይወት ኣይተረደአካን ዘሎ ማለት እዩ። መብዛሕትኦም ሰባት ብቐሊሉ ዘይድፈሩን ከበድትን ዝኾኑ ምሽጥሩ ዓርሶም ስለ ዘኽብሩ እዩ። ብሓጺሩ ክብሎ ዝደሊ ነገር እንተሃለወ፣ ሰባት ክደፍሩኻን ከኽብሩኻን እትገብሮም ንስኻ ባዕልኻ ኢኻ። እምበኣርከስ ክቡራት ተኸታተልቲ ናይ ድምፂ ሕልና ቻነል፣ ንሎሚ ዝበልክዎ መደብ ነዚ ክትከታተልዎ ዝጸናሕኩም ይመስል ነይሩ። ነዛ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ፣ ላይክ እና ሼር ብምግባር ኩሉ ግዜ ብዝለቆም ቁም ነገር ሓዘል ቪድዮታት ተማሂርኩም ህይወትኩም ንኽትልውጡ ተስፋ ገብር። ክሳብ መወዳእታ ስለ ዝተኸታተልኩምኒ ድማ ኣዝየ የመስግን። ሰላም።